እወ መፅያ ረኺብዋ፣ ባባ ረኺብዋ። ብዝኾነ ሕጂ ተረዳድእዮ፣ ደዊልኪ ቴሌፎኑ መፂኩ እንተልዩ ኮይኑ ትቁፅርቡ ወዲ ተጨኒቑ ኣሎ። ሰባት ክትቀበለ ከለኻ ከዓ ብትዕግስቲ ኩሉ እዩ። ትሕት ኢልካ ነገገም ገፁ ስራሕ እዚ ከቢድ እዩ። ኣነ ከይደ ኣለኹ ክድውለልኪ እየ። ዝሞማ ትፍለጥ ማለት እዩ? ትፈልጥ ነይራ ዶ? ኣብቲ ኣየር ይሰርሕ ድዩ? ቴሌፎን ደሓይ ይፍለጥ። እወ፣ ክንፍትኖ ኢና፣ ክንፍትኖ ኢና። እወ፣ ኣብ መንገዲ ከየራግፉኒ ሲ፣ ደሓይ ይፍለጥ። ኣይትሓርር እያ፣ እያ ክትብል ነርኪ ነዴኺ ቅድም። እ? ናይ ማማ ዳርጋ ክሓርቓ ኢለ ኢኹም ዝብል ነይረ። እሞ ትብለጽ ራሄል ከመይ ኣላ? ኣንቲ በልስኪ መሓዛይ መዓረይ መዓር ምኾነና። እታ እንታይ ትስሕቕ ዘለኺ እስኺ? ወላ ሓንቲ ደሓን። ተሓጓስ ኢኹም ዘለኩ ንዓኽስ ደሓን ኣይተሓዘክን። ሰሓቕ መዕለሊ ኣለና። ኾንና እስኪ። እንታይ ኢኺ ርኢክራ ካብዚ ፍጥ ኢልኪ ዝኸድኪ እስኪ ንገርና እስኪ ኣዕልልና። ማማ። ትምኒተይ ብኹሉ ምሳኺ ረኺበዮ። እቲ ዝደልዮ መልክዕ ቅርጽን ኣቃውማ፣ እቲ ዝብህጎ ጠባይ ኣተሓሳስባ፣ ሙሉእ ተዓዲልኪ ኩሉ ወኒንክዮ። ትምኒተይ ብኹሉ ምሳኺ ረኺበዮ። ቅልጡም የዕላልኪ ናይ ተፈጥሮ ላዛ፣ ኣሃይ፣ ኣይ፣ ምንጪ ፍቕሪ ፈልፋሊት መኣዛ። በስ፣ ግደፍያ ደኺማ እያ ዘላ ማማ ሕጂ። ዋ፣ ካልእ ይድሊ። መዕለሊ ጽባሕ ወይ ካልእ ግዜ መጺኺ ክትሓትያ። ኣንቲ ትብለጽ እንታይ ዝንገር ኣልዎ ኮይኑ? ንቐባራይሲ መርዱ ዶ ንገሮ ኮይኑ? እዎ፣ እሱስ ሓቂ። እንታይ ኩሉ ሰብ ዝፈልጦ እንድዩ እቲ ጉዳይ እሱ ደኣ። ግንሲ ካብ ምቑእ ሓዳርካ ከይድካ ትረኽቦ ረብሓ የለን። ሓወይ፣ ይቕሬታ። ርእሲ ይቕረ ኣየድልን እዩ። ምኽንያቱ ኣነ እውን ናይ ገዛእ ርእሰይ ጌጋ ኣለኒ። ጌጋ ደኣ ኣብ ኩላህና እንዳኣሉ። ስለዚ ጌጋታት ኢህን ሚህን ዘይምባል እዩ እምበር፣ ጌጋታት ደኣ ኣብ ኩላህና፣ ኣነ ከመን ነጻ ገይርኒ፣ ናተይ ጌጋ እውን እኳ ኣለኒ። ካብ ጌጋኡ ዘይእረም ጥራሕ እዩ። ክብደት ካብ ጌጋኻ ዘይምእራም እዩ። ጌጋኻ እንድሕር ፈሊጥካ፣ ግዜ ይንዋሕ ይሕጸር፣ እቲ ንቡር ህይወት ክትመልስ ኣምላኽ ዝፈትዎ እዩ። ስለዚ ሕጂ ዳግማይ ሓደ ሓድሽ ህይወት ክነሕልፍ ኢና። ሰብ ከኣ ካብዝን ወድዝን ከኣ ክመሃር ኣለዎ። ንሕና እውን ካብ ጌጋና ተማሂርና ኣለና፣ ብዙሕ ተማሂርና ኣለና። ንውሉድካ ንክትብል እውን ብዙሕ መስዋእቲ ኢኻ ትኸፍል። ስለዚ ኣብዚ ሕጂ ሰዓት ንሕና ከኣኒ ኣብነታውያን ክንከውን ደኣ ዘለና ደኣ እምበር፣ ጥፋእተኛ ኮይንና ኣብ ደቂ ሰባት ክንረአ ኣድላይነት የብሉን። ስለዚ ጌጋታት ናተይ እውን ስለ ዘለኒ ይቕረ የድልኒ። ሄሎ ራሄለይ፣ ደሓን ዶ? ተጣፊእና እኮ። ደሓን ዲኺ? ቤን ቤን ደኣ? ጋርተን? ጋርተን ዳታ ክትገብሪ ወጺኺ? በቃ ቲክቶክ ክትገብሪ ኢልኪ ወጺኺ። ብዝኾነ ኣብቲ ጥቓ ገዛና ዘሎ ጋርተን ኣብኡ ኣለኹ፣ ንራኸብ። ኦኬ፣ ምጽና ክጽበየኪ እየ። ኣረ እሺ፣ ቻው ራሄለ። ኣንታ ኣብኡ ኣለኹ ንባዕለይ ጸሓይ ርእስና ክምክለና ደልዩ ኣይደንጉየካን እየ። ናብኡ ይኸይድ ኣለኹ ሕጂ። ቻው ጥራይ። ሃሎ ኣዱ። ከመይ ከ? ከመይ? እግዚኣብሔር ይመስገን። ደሓን ዶ? ጽቡቕ ተጠፊእና ጥራሕ። እወ። እንታይ ዶ ትንብቢ ኣለኺ? መጽሓፍ። መጽሓፍ? ዝፈትዋ መጽሓፍ እያ። ኣንቢበያ ነይረስ በቃ ደስ ኢላትኒ ካልኣይ ግዜ ደግማ ኣለኹ። 630 ገጽ? ሓቂ ክንደይ ዳንሰ ትሓጽሪ? በዚሕኒ ጥራይ ከይትብልኒ። በዚሕኒ እንተበልኩ ኸ? ዋ፣ ስለ ዘይተንብቢ እምበር ደሓን። ኣይ፣ ቲክቶክ ከበይ ይኸድኒ ወደይ? ንዓና ናይ ቲክቶክ እሞ ግደፊ፣ ዘይትልብም ኻስ። ኩሉ ግዜ ቲክቶክ፣ ቲክቶክ ክትብል ጥራይ። ከመይ ኣለኺ? ደሓን እግዚኣብሔር ይመስገን። ንስኻ? እንታይ ሶሪ ትብልኒ እንዲኺ? ኮሪርኪ እኮ እየ ዘለኹ። ምሽ? ክንደይ ዘይኮረየ መዓረይ። ከመይ ከ? ጽቡቕ እግዚኣብሔር ይመስገን። በቃ፣ ኣነ እንተዘይደዊለልክስ ኣይትድውልን ኢኺ ማለት ድዩ? ኣነ ኸኣ ጸገም ነይሩኒ መዓረይ። እንታይ ኮንኪ ደሓን ዲኺ? ደሓን እየ። ረሲዐልኪ ከኣ ዘይነገርኩኺ ሳርፕራይዝ ማማ መጽያ። ናይ ብሓቂ? ያ! ውይ፣ እንቋዕ ልቢ ሓጎሰካ ኣዱ ሓፍተይ። ተሓጎስ እየ። ኣበይ ተረኺባ? ኣብ ገዛ። ውይ። ባባ እንዲ ረኺባ ሳርፕራይዝ ገይርኒ በቃ። የንብብ ነይረ። ካብ ስራሕ መጺአ እናጽናዕኩ ከለኹ ሲ በቃ ደዊሉ ማማ ተረኺባ ምስ በለኒ ክሳብ ትመጽእ ኣይኣመንኩዎን ነይረ ትፈልጢ? ናይ ብሓቂ? ተመስገን ኣምላኽ። እንቋዕ ልቢ ሓጎሰኪ። እሞ ኣዱ መሓዛይ፣ ናይ ሓጓስ ሓንቲ ጥዕምቲ ቲክቶክ ክጋብዘኪ ኢና ናይ ጓል። ጥዕምቲ ተበልክስ እንታይ መሲልኒ እስከ? ጥዕምቲ ካፈ ከስትየኪ እየ ዝበልክኒ መሲልኒ። ክላ ንቲክቶክ ዲኻ? ደሓን ኣነ ሓንቲ ጥዕምቲ ካፈ ክጋብዘኪ ኢና ናይ። ኣብ ሬስቶራንት? ኣብ ሬስቶራንት እንታይ ደኣ ኣብ ገዛይ? ከምኣ ባዕልኺ ከም ትገብሪ ኢኻ እምበር ጥዕምቲ ትብሊ። ዋ፣ እቲ ብጥዑም ገንዘበይ ገይረ ክኸፍሎ ወይስ ክትከፍልዮ ደሊኺ? ዋ፣ ጥዑም ነዛርብ ጸናሕኺ። እሞ ንዕናይ ባዕለይ ክኸፍለኪ። ንዕናይ። ዝኾነ ነገር ኣይረሳዕኩን። ኣይረሳዕኩን። ደሊኻ ይምሳል። ለ፣ ስለዚህ ኣንዶ፣ ከዛ ኣብዚ ደኣ ተጻሒፉ ሞዶ እዩ። ተጻሒፉ ወዲኡ። ከዛ ናይ ድሓን መጺኹም። ጋርደን ጋርደን ኢኻ ትኸዲ መቸም ከምዞም፣ ናይ ደሓን ዲኻ እምበር ኣነስ ናይ ደሓን እዩ። ከመይ ዘሎ ጸሓይ ዘሎ? ሓጸርቲ እየን ስቕ ኢለማ መስለኒ፣ ክንኩለና ደሊ። ህልም። ኣቲ ህልም፣ ሕጂ ዘሎ ህልም። እንታይ ተረኺቡ እዩ ሕጂ ዘሎ? እዋይ፣ ሽግር መቸም ካባኻ ኣይከይድን። ዋ፣ ናይ ሕጂ ሽግር፣ ሽግር ጥራይ ኣይኮነን ብነብሱ ሕጂ ዘሎ ህልም። ብቐዳማይ ከኣ ኣብቲ እንታይ ሽሙ ተደወልኩልካ ከኣ ዋላ ተቐቢልክ ቴሌፎንክ ይሰርሕን እዩ። ቀይርዮ። እወይ፣ ጉድ ገይረ። እንታይ ኮንኪ? ኣንቲ ንማይ ቆጺረዮስ ኣብዚ ዝጽበየኒ ኣሎ። ንማይ ተዓሪቕኩም ኢኹም? ያ፣ ተዓሪቕና፣ ድሓር ክነግረኪ እየ። እቲ ናይ ቆጸራና ካብ እጃኺ ድሓር ንግበሮ፣ እሺ? ዋ፣ ኣቲ ምሽ ተቋጺርና ድሓር ንግበሮ፣ ድሓር ክጽበየኒ ኣሎ። ያ፣ ድሓር ኣብ ግርማ ኣምላኽ ክንራኸብ ኢና ድሓር ክጽሕፈልኪ እየ። እወይ፣ ያ፣ ከመይ ዝበልኹ ኢኺ? ያ፣ ትቆጽረዮ። ምሸት ግን ከይትድንጉ። እሺ፣ ይጽበየኪ እየ። ኦኬ። ዋ፣ ኣቲ ከመይ ዝበላ እዚኣ? ውይ። ከመይ ቀኒኻ ኣዴ? እግዚኣብሔር ይመስገን፣ ከመይ ቀኒኻ ስለ? ሰላም ድዩ? ጽቡቕ ኣምላኽ ይመስገን። ስራሕ ከመይ? ተመስገን። እቲ ተኣሽሙ እዩ እኮ፣ እቲ ቃልናን እቲ ኣፍናን ሲ ኣብ ሓደ እዩ ዘሎ። ኣታ ዘይነበርካ። ሄሎ፣ ዲ ሓድሽ ነገር? ሰርፕራይዝ! ማማ ተረኺባ። ኦ ማይ ጋድ፣ ኣይኣምንን እየ ኣዴ። ዋው፣ እንኳዕ ሓጎሰኪ። ሓጎስ ሃብ። ዋው፣ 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 ደስ ዘብል። ሓቂ ቅድሚ ክደኣሞኒ፣ ኣነ ኻሲ ቅድሚ ሕጂ ርእየልኪ ደይፈልጥ ጠባይ ርእየልኪ ኖ? ቴሌፎን ዘይተቐበልኩኻ ድዩ? ኦ። ሶሪ። እዚ ናይ ማማ መጺኣቶ ዝነበረት በቃ ክምለሶ ክድውለሉ እንዳበልኩ፣ በቃ ምሽ ከም ዝርስዖ ገለ። እምበር ኢኻ ከኣ ስኻ ብነብስኻ ዋ። ኣንቲ ጠፊእኒ ዶ ትብለጽ፣ ፍሉይ ኣመዛግባ ገይረ እንደ መዝጊበ ትብለጽ ዶ ጠፊእኒ? ብነብሱ ዕጽ፣ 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 ዕጽ ይብል ኣይስምዐኒ። ጸልልካ። ጽጋ ከስኻ። ከመይ ቀኒኻ? ኣንታ ኣለና፣ ኣንታ ይንኸውን። ጽቡቕ ኣለና። ኣለኹ። መስገን ፈጣሪ። ኣቲ ንህሎ ሸበድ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  ክብል። ሸበድበድ እንዳበልካ ንዓይ ትምጻኒ። ሸበድበድ፣ ዋ፣ ኩሉ ግዜ ሸበድበድ ሸበድበድ ጉዳየይ እንድዩ፣ እንታይ ጸገምካ? ንኻልእ ዘልሕም ኣይኮነን። ካልእ ናይ በይንኻ፣ ናይ በይንኻ ስራሕ ትፈልጥ። ናባይ ጥራሕ ተምጻኒ ሽግር እምበር ንበይንኻ ጠርንፎ። ስቕ እስኪ በሊ። ወሪድኒ ትብለጽ። ስቕ እስኪ በሊ፣ ስቕ እስኪ በሊ። እንታይ ኢኻ ኮንካ ሕጂ ኸ? ኣንቲ ጽባሕ ትመጽእ ኣላ። መን ኣታ? ዋ፣ እዘን ኣታ ሓንሳእ። ጽባሕ ትመጽእ ኣላ። መን እያ እዚኣ ኸ? ኣቤት። ዋ። ባሻይ ሓዳስ መጹ ኣለዉ ጽባሕ። ባሻይ ሓዳስ። ሕጂ ደኣ ኣኺልካ እዩ። ክትረግጸካ ጽቡቅ ገይራ። እንታይ ዓዲ ዶ ክቕየር? እዚኣ ዘለኹላ ርሓቐለይ፣ ርሓቐለይ። እንታይ ኢኻ እንታ ትብል? ኮፍ በሊ እስኪ ነካውኖ ከይኮነ ከሎ ነካውኒ ተበልናኪ በዓላት ክትቆጽሪ መበቐሽ እዚ ማህፅየን ኣብኡ በቃ እጓይ። ዋይ። መፅን እያ ዘላ። ዋ፣ ጉድ ረኺብካ። እንታይ እዋኑ ማይ ጨሎት ወዲኣ፣ እንታይ እዋኑ ቤተሰብ ረኺባ፣ ኣብ ታቦት ዓደይ ዶ ቅርዓት ዓደይ ዶ እንዳበለት፣ እንታይ እዋኑ ቅርዓት ዓዳን ታቦት ዓዳን መን እያቶ? ዓቕለይ ተረኣየኒ ዞም ዞም እንዳበለ። እምበር በጻሒ ዝብል ጃኬት ጌርካ ወጻእ ኮይና። ኣነ ተረኣየኒ። ኣብቲ ዝብኡስ እንታይ ኢኻ ክትገብር ደኣ ሕጂ? ስጋ መጽያ? ትማሊ ምሸት መጽያ ብል። ዋው፣ ብጣዕሚ እዩ ደስ ዘብል። ያ። ክገርመኪ ኣዶ ሓፍተይ፣ ማማኺ ኣበይ ከም ዝነበረት እኮ ይፈልጥ እየ ነይረ። እንታይ? ተኾንካ ዘይነገርካኒ? ያ ኣዶ ሓፍተይ፣ ብጣዕሚ እዩ ሽግር። ምኽንያቱ ኣብ ሓደ ነገር ርግጸና ከይኮንካ ክትዛረብ ብጣዕሚ እዩ ኣሰካፊ። ክትነግረኒ ነይርካ፣ ተሻቒለ ከም ዝነበርኩ እንዳፈለጥካ ምርጋጽ እኮ ጽቡቕ ተኾነ፣ ግን ክትነግረኒ ነይርካ ብኒ ሓወይ። ያ ይርዳእና ኣዶ ሓፍተይ፣ ብዝኾነ ይቕሬታ፣ እቲ ዝዓቢ ነገር ሓጎስ እንድዩ። ሕጂ ውራይ ሓጎስ ክትገብሪ እዩ ደስ ዝብለኒ ኣዶ ሓፍተይ። እንዳሰተኺ። ቺርስ። ቺርስ። ሕጂ ኣዶ ሓፍተይ ተሪፉ ዘሎ ጉዳይ ናተይ ናትክን እዩ። ስማዕ እንዶ ማይክ፣ ሓንቲ ሓሳብ ነይራ መጺኣትኒ። ኣቲ ራህለ፣ እንታይ ከኣ ሓሲብኪ? ሕልሚ ጥራይ ከይትኸውን ሎሚ ከኣ ከይተጨንቕኒ። ሕልሚ ኣይኮነን፣ ሓንሳእ ንስማዕ። ካብ እዚ ፍቕርና ብሕቡእ ንገብሮሲ፣ ንስድራና ጸዊዕና ዘይንነግሮም። ከምኡ ይሓሽልኪ? ይሓይሽዎ፣ ካብ ብሕቡእ ንገብሮ? ኖ፣ ጽቡቕ ሓሳብ እዩ፣ ክንገብሮ ንኽእል ኢና ራሄለ፣ ግንሲ ንህወኽ ኣለና። ተሃዊኽና ትብል ኣለኻ። ደንጒና እምበረይ፣ ክንደይ ግዜ ተባኢስና ኣለና። ኖ ራሄለ፣ ጽቡቕ ኣለኺ፣ ክንገብሮ ንኽእል ኢና። ዘህውኽ ከኣ ማራ ማዕረ ክንድዚ የብልናን። ኖ። ኣይትኣምንንን ዲኺ? ይኣምነካ እምበረይ፣ ግን ሕጂ እንድሕር ነጊርናዮም ንዓና ይሕሸና። ንዓና ዝበለጸ ነገር እዩ እንድሕር ጸዊዕና ነጊርናዮም፣ በቃ ሽዑ ድብልና ንሪኦ። እንድሕር ሕራይ ኢሎም ሕራይ፣ እንድሕር ሕራይ ዘይብሉ ከኣ ከመይ ጌርና ንቕጽል ባዕልና ኣለና። ጸገም የለን፣ ክንገብሮ ንኽእል ኢና በቃ። እሺ እሞ፣ ኣነ ክድውለላ ንዓኣ፣ ንሳ ከኣ ደውለሉ ንዓኡ። እሺ ራሄለ፣ በቃ ኣይትኸድኒ። ሕራይ? ዋ፣ ትገብር እሞ። ትገብር። ኣበቃ። ኣታ ክንደይ ጌራ ኣታ? ኣታ ክንደይ ጌራ? ሰሙን ዶ ጌራ? ሰሙን። ሰሙን ወይ ሰለስተ መዓልቲ ወይ ሰሙን ንዓይስ ኮይኑ። መዓስ ኢኻ ክትመጽእ? መዓስ ኢኻ ክትኣቱ? ጽባሕ 7 ብኤርፖርት። ዋ፣ ሕጂ መጸ ወይ። ኣታ ቴሌፎን ከኣ ደወለኒ በል ኣሎ እስኪ። ደውል እሞ፣ ሕጂ ከምኡ እንድዩ። ደውለኒ ኣሎ። ኣነስ ከይደ ከኣ እቲ ገለ ክገባብር። በቃ በል እስከ ንጣፋእ በል። ጣፋእ እወ። ንስኻ ንሓዳስካ። እወ፣ ከምኡ እዩ። ከይደ። እዋይ፣ እዋይ፣ ኣነ ጉድ ረኺቡ። ወላ ደርጋ ክመጽእ፣ ደርጋ። ኣዶ ሓፍተይ፣ ተሪፉ ዘሎ ጉዳይ ናተይ ናትክን እዩ። ማለት? ኣዶ ሓፍተይ፣ ኣነ ኸኣ ንስኽን ካብ ንላለ ብዙሕ ኢና ጌርና ዘለና። ኣነ ኸኣ በቃ እንድዒ፣ ንስኻ ኣብ ውሽጠይ ብጣዕሚ ዓቢ ቦታ እዩ ዘለኪ። ከም ሓውኺ፣ ከም መሓዛኺ፣ ከም ኣፍቃሪኺ እየ ክኸውን ዝደሊ ዘለኹ። ኣዶ ሓፍተይ፣ ብኹሉ ነገር እየ ንዓኺ ኣነ ፈትየኪ። ብስራሕኺ፣ በካይዳኺ፣ ስነ ስርዓትኪ፣ ኩሉ ነገር። እዚ ኢለ በቃ ክገልጾ ቃላት ብጣዕሚ እዩ ዝሓጽረኒ። እዚ ነገር እዚ ካባኻ ዘይጽበዮ እዩ። ኣነ ኣብ ግዜ ሽግረይ ሓዊ መሓዛ ረኺበ እንዳበልኩስ ከምዚ ክትብለኒ፣ እዚ ብእውነት ካባኻ ዘይተጸበኽዎ ነገር እዩ ክትፈልጥ። ሃሎ ማማ፣ ደሓን ዲኺ? ሃሎ። ከመይ ኣለኺ ማማ? እወ። ኣቲ ናይ ደሓን ዲኺ ኸ? እንታይ ኮንኩ ደኣ ክንዲ ዝተረበሽኪ? ደሓን እየ ማማ፣ ኣብቲ ናይ ሕክምና መናፈሺ ኣለኹ፣ በጃ ቀልጥፊ ምጽኒ። እወ፣ ኣብኡ ኣለኹ፣ ንዓይ ቀልጥፊ በጃኺ ደልየኪ ኣለኹ። ኣብኡ ኣለኹ፣ ደልየኪ ኣለኹ፣ ቀልጥፊ ምጽኒ። ናይ ደሓን ዲኺ? ዋእ ማማ፣ ደልየኪ ኣለኹ እንዳበልኩ ቀልጢፍኪ ምጽኒ። ደሓን እየ፣ ምስ መጻእኩ ክነግረኪ እየ፣ ምስ መጻእኩ ክነግረኪ እየ። ማማ፣ ማማ፣ ናይ ሕክምና ኣይኮነን፣ ምስ መጻእኩ ክርድኣኪ እየ። ኦኬ? ኦኬ፣ በቃ ክመጽእ። በቃ፣ በቃ ክመጽእ። ሕራይ፣ በቃ፣ ቻው። ሕራይ፣ ሕራይ። ኦኬ፣ ቻው። ቻው። ኣደ ሓፍተይ፣ ነዚ ጉዳይ ንምንታይ ኢኺ ዓውዓው ተቢልኪ ትርእዮ ዘለኺ? እዚ እኮ ኣዝዩ ቀሊል ነገርን ሓጎስን እየ ዝነግረኪ ዘለኹ። ንዓይ ከኣ እቲ ትፈልጥኒ ቢኒ እየ። ሓድሽ ነገር ኣይኮነን። ስለዚ ኣዶ ሓፍተይ፣ ቀስ ኢልኪ ኣዕሙቕ ኣቢልኪ ክትሓስቢ እየ ዝደልየኪ። ኣነ ሕጂ ንሕጂ መልሲ ሃብኒ ወይ ከኣ ሕጂ ንሕጂ ከምዚ ኩኒ ኣይብለክን እየ። ምኽንያቱ ንቐጻሊ ስለ ዝደልየኪ። ስማዕ ቢኒ ሓወይ፣ ኣነ ኣብዚ ሕጂ ግዜ እዚ ኣብ ጎንኺ ኣለኹ፣ ኣጆኺ፣ ትምህርትኺ ንፍዒ ዝብለኒ ሰብ እምበረይ፣ ንፍቕሪ ዝዕድመኒ ሰብ ኣይደልን እየ። ትፈልጠኒ ኢኻ ከኣ ኣነ ስርሐይን ትምህርተይን ልዕሊ ኩሉ ከም ዝሰርዕ ትፈልጠኒ ኢኻ። ካባኻ ብእውነት ካባኻ ኣይተጸበኽዎን። ሃሎ ባባ። ይሰምዓካ ኣለኹ፣ ኣይሰምዓን ዲኻ ዘለኻ? ኣበይ ኣለኻ ባባ? ኣነ ደኣ እቲ ኣዴኻ ክትመጽእ እንዴት ስቤዛ ገለ መለ ገዛዝእ ኣለኹ። ኦኬ በል እሞ፣ ሕጂ ደኣ፣ ሕጂ እንደ ደልየካ ነረ በገዳሲ ነገር። ሰሚዕካኒ ዶ? ሰሚዐካ፣ ሰሚዐካ። እንታይ ኢኻ ትብል ዘለኻ? ኣብቲ ናይ ሽፒታል መናፈሻ ኣለኹ። ቀልጢፍካ ምጻእ ሕጂ፣ ደልየካ ኣለኹ። በገዳሲ ነገር። ሽፒታል? ኮንካ ሽፒታል ከይድካ ድያ ሕጂ ቀትሪ ምድሪ? ኣብቲ መናፈሻ እየ ዘለኹ። እ? ኣብቲ መናፈሻ ኣለኹ። ቀልጢፍካ ምጻእ ሕጂ። ናይ ደሓን ዲኻ? ናይ ደሓን እየ። ናይ ደሓን ከ ኣይኮንኩን። ቀልጢፍካ ጥራይ ምጻእ ሕጂ። ክጽበየካ እየ። ኮፍ ኢለ ይጽበየካ ኣለኹ። ዋ፣ ገለ ሓደጋ ጌርካ ዲኻ? ብሽክለታ ክትዝውር ገለ? ኖ፣ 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 ወላ ሓንቲ ኣይኮንኩን። ሳክት ኣብቲ መናፈሻ እየ ዘለኹ። ምጻእ ጥራይ። ገዛ ዳ እንታይ ኮይኑ ደይህልወኒ ምጻእ እንዶ ደልየካ ኣለኹ ሕጂ በገዳሲ ነገር። ኣነ ገለ ገለ ደልየኒ ከም ኣድራሻ ዘይብሉ ንፋሻ። መጸካ የብልናው። ወዲ ሰበይቲ። ደሓን ምጻእ ጥራይ። ቻው። ዶ ሓፍተይ፣ ስምዕኒ፣ እዚ ንትምህርትኺ ዝዕንቅፍ ጉዳይ ኣይኮነን። ተረዲእኽኒ ኣለኺ? እዚ ኸኣ ንትምህርትኺ ሓጋዚ እምበር ካልእ ጉዳይ ኣይኮነን። ኣነ ኸኣ ከም መሓዛኺ፣ ከም ዓርክኺ፣ ከም ኣቦኺ ምሳኺ ኮይነ ኣብ ጎንኺ ክጓዓዝ እየ ዝሓተኪ ዘለኹ። እንታይ እዩ ንትምህርተይ ዝሕግዝ? ኣዶ ሓፍተይ፣ ፍቕሪ እኮ ዓቢ ነገር እዩ። ስምዓኒ። ጎዳኢ ኣይኮነን። ኣዱ፣ ክትረድእኒ ፈትኒ። እውነት፣ ድሕሪ ምሳኺ ኮይነ መሓዛኺ ኣዱ፣ ሓዊ ኮፍ በሊ ኮይነ ሞኒ። ስምዓኒ። ኣዱ፣ ኣታ ኣዱ፣ ኣጽንዕ ዶ ኮፍ በሊ። ስምዓኒ። ኣብ ጎንኺ ኮይነ ሓውኺ መሓዛኺ ክኸውን እየ እንተኢልካኒ ጽቡቕ። ተዘይኮነ ግን ኣብ ቴሌፎነይ ወላ ከይትድውለለይ። ኣዱ፣ ኣጽንዒ። ባ፣ ኣታ እንታይ ዓይነት ሽግር እዩ? እንታይ ዓይነት ሽግር እዩ? ሰብ ሎሚ ጽቡቕ ተገበርካሉ፣ ሕማቕ ተገበርካሉ፣ ኩሉ ሓደ ኮይኑ። ለካ ስጋስ ሓመድ ሒዛ ትትስእ ዝብልዎ ከምዚ ሕጂ እዩ። ዋይ ሚካ ዓርከይ፣ ሕጂ ተዘኪሩኒ። ኣታ ከመይ ኢልካ ኢኻ ጺጥ ጺጥ ኢልካ ደኣ ሎሚ ደኣ ደሓን ዲኻ ደኣ? ሰክት እያ፣ ካብ መዓስ ከ ወጀብጀብ ኢለ እፈልጥ? ኣታ ስማዕ እንዶ። እታ ኣይፎን ጋሎ እኮ ከመይ ጠዋውቕያ ኣለኹ ወዲ ሹቐይ። ከመይ ኣላ ምሳኻ? ናይ ኣይፎን ገዲፍካ ተዛረብ። ዝዓርከይ፣ ኣይፎን ብጣዕሚ እየን ከበድቲ። ናተን ሲስተም ክኸብድ መዓት እዩ። ሳምሶንግ ከምዛ ናትካ ነይራ ተትኸውን ግን ተማም ገይረ ምስ ፈተሽክዋ ነይረ። ውይ! ኣንታ እንታይ ገይረካ? ስሙ ፈልጋ። እዚ ወዲ በርሀ ኣይኮነን። ዋ። ኣንታ ንዓኹ እኮ። ደሓን ዲኺ? ወደይ እወ። ደሓን ዲኺ? እንታይ ደኣ ተብል ደኣ? ሂድ ወደይ። ኣንታ ወደይ ደሓን ዲኻ ደኣ ኣብዚ ሰላም ዘጓኒ? እ? ደሓን እየ። ኮፍ በሉ። ኮፍ በሉ። እንታይ ደኣ ከምዚ ዝብል ደኣ? ደሓን እንደ። እንደ እንታይ ቤት ሆስፒታል ኣሎ? ገለ ልበይ ምሉእ ንዓ ምስ ደወለትለይ። ደሓን ዲኹም ከ? ኣነስ እንታይ ኮንካ? ደሓን ኢና። ደሓን ኢና ማማ። ኮፍ በሉ። ንዓ ኮፍ በሉ። ደሓን፣ ደሓን ኮፍ ጥራሕ በሉ፣ ኮፍ በሉ፣ ኮፍ በሉ፣ ኮፍ በሉ። ኮፍ በሉ። ኮፍ በሉ። ኮፍ በሉ። ደሓን ደኣ ኮፍ በሉ። እታ መጸውዒትኩም ደኣ፣ ንገሩና። ናይ ደሓን ዲኹም ደኣ እዚ ኮፍ ኢልኩም? እዋ። ዝኾነ ነገር ክብለካ ስለ ደለኹ እየ ጸዊዐካ ባባ። እ? ዝኾነ ነገር ክብለካ ስለ ዝደለኹ ጸዊዐካ። ናይ ጓል ነገር። ቢኒ ዓርከይ፣ የግዳስ ምጥንቃቕ ከገድሰካ እዩ። ሰክት እያ። እንታይ ኮነ ኢለ እየ ዝጥንቀቕ? ኣታ ቢኒ ዓርከይ፣ ኣብ ዘይጥወቕ ጠዊቕካ ዘንፈልጠን የእዳውካ እንድያ። ደወልኩምላ ዓሚል ተጽንዕ ኣላ ወይ ትምዕድ ኣላ ከይትብለካ ኢለ ቢኒተይ። ኣይ፣ ሰክት እያ። ኣበይ ናይ ደረጃ በጺሐ ኣለኹ? ንስኻ ወላ ሓንቲ ኢኻ ዘይትፈልጥ ዝዓርከይ። እንድያ እሞ ጥራይ። ማይ ጋድ። ሶሪ ባባ፣ ናብዚ ዘጸዋዓኒ ምኽንያት ዝኾነ ነገር ስለ ዘሎ። ንሱ ኸኣ እዚኣ ዓርከይ እያ። ሀ? ዋዕ! ሶሪ ማማ ትብለ። እንታይ እየ ዝሰምዕ ዘለኹ እንተ? እወ ማማ፣ ከምቲ ቅድሚ ሕጂ ከምኡ እዝነይ ድየ? ስቕ ኢልኪ እስኪ ወድእዮ ምዕዛልናስ ንኹላህና ጭውጭው ዝብለና ዘሎ። እዋ። ወዲ እዛ ጓለይ እንታይ ኢኺ ትብሊ ዘለኺ? ያ፣ ከምቲ ቅድሚ ሕጂ ዝነገርኩኺ እዩ። ዓርኪ ኣለኒ እናበልኩ ኖ፣ ኖ፣ ኣይከውን፣ ኣይከውን። ማማ፣ በጃኺ እባ ስምዕዮ እሞ። ደሓን፣ ዝወደይ። እሞ በሊ፣ ፍለጢና። እዚ ጌርካዮ ዘለኻ ጉዳይ ዝኾነ ሰብ ዝገብሮ ጽቡቕ እንድዩ። ግን ገዛ ከም ዘይብልኩም፣ ከም እንስሳ፣ ከም ጤል፣ ከም ህበይ ኣብ በረኻ ጸዊዕኹም ኣብዚ ማንም በረኻስ መጺኹም ንዓ ክንዲ ዝኾነ ዘረባ ከምዚ ከተርድኣኒ? ስጋብ ኣብዚ ኢኻ በጺሕካ? ከምኡ ኣይኮነን ባባ። ይቕረታ፣ ይርድኣኒ እዩ። ማዕረ ክንደይ ናብዚ ጸዊዐ ኣብ ደገ ከምዚ ክብለካ ብጣዕሚ ዘሰክፍ ነገር እዩ። ግን በቃ ሓሳብ፣ ናይ ሓሳብ ሽዑ እየ ሓሲበዮ። ደሓን፣ ክነግረካ ደሓን፣ ግድነት እዩ። ንዕማ፣ ንዕማ። ኡፍ፣ እዋይ። እዋይ፣ እንታይ ካብ ወደይ ዘይሕርኣን ካርተት ኢኻ ኣዕቢኻሲ። ገለ እንታይ ኣሎ መሲልኪ? ምናልባት እዞም ቆልዑ ደቂ ሎሚ ረቀቕቲ እዮም። ከምቲ ቀደም ንሕና ብሃሳስ ለባም ዝኸዱ ኣይኮነን። ኣይኮነን። እንታይ ኣሎ ግን፣ እሱ ደኣ ፈልጥ ርድኣኒ። ኣካይዳና ሪኦም ንኽልቴና ዘዳለውልና ድራማ ከይከውን። ኣነስ ከምኡ ሓሳብ መጽያትኒ። ኣንታ ዋላ ኣነ ከማን ከምኣ ክሓስብ ጸኒሐ። ግን በሊ መቸም ደሓን። ሓንቲ ክሓቶም እየ እሞ ከእትዉኒ፣ ኣነ እውን ከዋጥሮም እየ። ብርሃትስ ቀሊል ሰብኣይ እዩ። ስማዕ ዝወደይ፣ ስምዒ እዛ ጓለይ። ክልቴኹምሲ ተፋቲና ኢና፣ ብሓደ ክንነብር ኢና፣ ተፋቒርና ኢና እዩ ዝነሎ እቲ ነገርኩም። እወ። ጓል መን ምዃና ትፈልጥ ኢኻ? እወ፣ እፈልጥ። ንስኺ እውን ወዲ መን ምዃኑ ትፈልጥዮ ኢኺ? እወ። መሳ ዝወደይ፣ ሰላም በለኒ። ነዚ ክትፍሕሪ ኢኺ፣ ኣርሓ። ደገ ደገ ኣርሓ። ቀኒሕና ነዚ ክትፍሕሪ። ንፉዕ ወደይ። እዛ ጓለይ፣ ሰብ ናብ ሰብ እንድዩ፣ ንፍዕቲ። ደሓን፣ ወግዒ ኣለና፣ ሕጊ ኣለና፣ ሕጊ ኣለና፣ ኩሉ ነገር ስለ ዘለና፣ ብወግዒ ስጋብ ንመጾ፣ ናይ ወግዒ ንገብረሉ ግዜ የምጻልና። ንዕናይ፣ ንዕናይ። ሰሚዐኪ ኣለኹ። ኦሆ። ንሕዝኪ በዚ ጌርና እንዳዕለልና ናይ ሕዝኪ እንታይ ከይትኾኒ ፈሪሕኪ ነርኪ? ኖርማል ዘጋጥም ነገር እንድዩ። ፋሚሊ ከምዚ ኢልካዮም ደኣ እሞ ግድን እዮም ከኣ እምበር ክስንብዱ። ንሕና እኮ ሃንደበት ኢና ናብዚ ጸዊዕናዮም። እዚ እኮ ክግበር ዘይግብኦ ነገር እዩ። እሺ? ዋላ ሃንደበት። ዋ። እሞ እንታይ ደኣ? ኩሉ እንታይ ደኣ ክትብሊ ጸኒሕኺ? ምሽ ንንገሮም ክትብሊ ጸኒሕኺ? ያ፣ ከምዚ ማማ ግን ከም ገለ ተሰሚዕዋ። ዋ፣ ግድን። ዋ፣ ዘይሓሰበቶ። እሞ ኸኣ ተረዲእኪ? ኣብ ደገ ከምዚ ኢልና ክንዛረቦምሲ ብጣዕሚ ዘሕፍር እዩ እኮ። ኣባና ኣብ ባህልና ይኹን ኣብ ዝኾነ ነገር እኮ ከምዚ ዓይነት ተራእዩን ተሰሚዑን ኣይፈልጥን። እሺ? እቲ ፍቕሪ ስለ ደለና እዩ እኮ። ናይ ሕዝኪ ኸኣ እንታይ እ? ኖርማል እዩ። ኣብ ኢድና ከነእትዎም ኢና። ኣነ ንስኽን ጥራይ ንፋቐር፣ እሺ? ደሓን ጸገም የብሉን፣ ክረዳድኡ እዮም ነንሕድኦም። እንኳዕ ነገርናዮም ግን ተኺስና ከምኡ። ሮፍ ደልኪ ሕጂ? ወ። ኣንታ በረ፣ ልበይ ኳስ ቃዕ ዝተመለሰና ኣሎ። ኣንቲ ልብኺ ክምለስ እንታይ እዩ። ጉዱ፣ እንታይ፣ ከመይ፣ ከመይ? ኣኺልዎ ድዩ? ንስኺ ኸ ኣኺልኩ ድዩ ከምዚ ርኢኺ፣ ከመይ ዝበለ ሓዋ ወዲ ሩባኣ ወዲ ዓዳ ኩሉ ነገራ፣ ኤርትራዊ ሓዋ ረኺባ፣ ኣብዚ በጺሓትልኪ ንስኺ ክንድዚ ልብኺ ዝብቆጽ ዘሎ እንታይ ከፊኡኪ እዩ? ሓደ ጸሊም ኣይባህልና ኣይብላህልና ጎሲሳ ኣምጺኣ። ኡፍ፣ ከምኡ ኣይኮነን እቲ ሕቶ መጀመርታ። መጀመርታ ቴሌፎን ምስ ደወለት ሕክምና ኣሎ ምስ በለትኒ ልበይ ተመሺተ እንድየ። እንቋዕ ካብኡ ደሓነትለይ። ካልኣይ ነገር እዝስ ከምዚ ኢላ ምስ ወዳ ክጸንሓ ኢለ ፈጺመ ፈጺመ ግምት ዝበሃል ኣይነበረንን። ግምት ዝበሃል ኣይነበረንን ጠቕላላ። ደሓን ንሱ ናይ ካልእ ገሚትኪ ከይትኾኒ። ኡፍ ኣይትበሊ። እቲ ዘገድሰኪ ነገር ኣነ እውን ወደይ ከምዚ ዝመሰለት ጽብቕቲ ጓል ጽቡቓት ቆልዓ ምጥማቱ ዓይነይ ለካ ጽሩይ እዩ። ዋላ ናብ ወደይ ሰጊሩ እቲ ጽሬት ዓይኒ ሰንቲ። ሕጂ ሓማት ኮንኪ ኢኺ። ሕማ ኮይንና ኢና ደጊም። ብሽም ኤርትራውያን ግደፍ እንዶ። ዋ፣ ኣታ ቁሩብ ርድኣካ ኣሎ። ሓዳስ እኮ እያ፣ ሓዳስ፣ ሓዳስ። ወግዒ ንልበስ። ሓዳስ እኮ እያ። ኣሕዋት ሒዘ። እንታይ ሓዳስ? ሱቕ በል። ሓዳስ ንሓዳስ እሞ ኣይትበሊ። ዋ፣ እታ ሱቕ በል። ዋይ። ሱቕ በል። ዝሽሕ ሰበይትኻ ትኾን ቦታ ገዲፋትለይ ንዓይ። እታ ከሲካ መሊስካ ሱቕ በሊ፣ ንብረት ሱቕ በል። ደሓን ንሱ ግደፍዮ እሞ፣ ምእንቲ ርእሱ፣ እታ ኣምላኽ ከዲኑና፣ እንተ ብሕመቕና እንተ ብፍቓዱስ ኣይተዋዕለን እንዲ፣ እንቋዕ ከ ኣይተዋዕለ። እዛ ዓለም እዚኣ፣ እዞም ቆልዑ እዚኦም ዝነብሩላ እያ ክትበዝሕ። ንሕና ተፋሪቕናያ ኢና። ንሶም ብፍቕርን ብስኒትን ዝነብሩሉ፣ ወሊዶም ዘሚዶም ኣበብኦምን ደርዖምን ውላዶምን ንርእየሉ የብጽሓና። እዚ ክንብል ግን ክቡራት እንዳ ክቡራት፣ ክብርቲ ጓል ክቡራት ስለ ዝኾንኪ፣ ኣሕዋተይ ሒዘ፣ ንዓይ ዝመስሉ ሰባት ሒዘ፣ ወግዒ ከነልብስ ክመጽኣኪ እየ። ምድላው ክጻፈፍ ደጊም ኣኸለ ንሓዳስ ጸሊእኺ ትገብርዮ የብልኪ፣ ንምላሹ ጸሊእኺ ትገብርዮ የብልኪ። ቆልዑ እንተወዲኦሞ ኣኸለ ነገር። ቆሊፈካ ደኣ እምበር እንድዒ፣ ኣነ እኮ ምስ ሓዳስ፣ ምስ ሓዳስ ዋላ፣ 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 ዋላ። ክልኽል እዝጊሄር ኣውፂእና ሒዱ ጥራይ። እዚ ዝመስል ኣማዕድዮ ክሪኦ ካብ ብደጊም። ኪዲ፣ ብሩኽ ሰንበት። ደስ ኢልዎ እዩ ከዓ ስራሕ ንኸይሓፍር ኣብለኒ። ቆራፅ። ስመንዶ ክሳይ ገይርዎ እዩ። ወይ ሓዳስ፣ ገና ሕጂ ከዓ ትወፃለይ ናይ ካብዚ ህይወተይ። ሕጂ ከዓ ሕሉፍ ሓሊፋሲ ብጓለይ። ወይ ኣነ። ወይ፣ እስከ ሓስበላ ኣለኒ። ጓለይሲ ንሓዳስ ኣይሂባኒ። ወይ ለካ።